ዝበዝሐ ክፋል ዕድሚኡ ኣብ ቃልስን ናጽነት ዝሕለፈሞም ብዙሕ ተመክሮ ገድሊ ዘለዎ ገዲም ተጋዳላይ እዩ ተመክሮኡ ከካፍል ይጅምር እሞ ነገር ዕድመ ይደክም ኣብ መንጎ ጠጠው ይብል ግናኸ እተን ዘውፅአን ቃላት ብዙሕ መልእኽቲ ኣለወን ሙሉእ ስሙ ወልደ ስላሴ ዕቑባ ገርግሽ ኪዳነ ይዝበሃል ኣብ 1975 ናብ ሜዳ ኤርትራ ዝተጸንበረ ተጋዳላይ ድማ እዩ ወልደ ስላሴ ካብ ንፋለት 45 ዓመት ኮይኑ ኣሎ ሌናና ኣብ 1976 ወርሒ ክልተ እዩ ስለዚ ወልደ ስላሴ መስራቲ ናይቲ ኣካል ቆርበት ዝበሃል ነበረ ኣብቲ እዋን ማለት እዩ ኣነ ብ77 ወርሒ 9 ዕለት 29 የመልሰት ተሳሒበ ናብ ኢድ ስራሓት መጽ ኣብ መንጎስ ምስኦም ኣይነበርኩም ስለዚ ወልዳት ናይ ስራሕ ሰብ እዩ ዝጎደለ ክምልእ ደቂሱ ኣይሓድርኒ ንኣባላቱ ከመቦ ኮይኑ ይዕብና እዩ ካብቲ ዋንቲ ስጋብ ሕጂ ድማ ተባዝና ይንፈልጥን ተራሓሕና ይንፈልጥን እንዳተራዳዳእና ነቲ ትካል ኣብ ሓደ ደረጃ ክንበጽሕ ተገይሩ እዩ ወልዳት ምስ ግዜ እቲ ትካል ትንእሱን ቆምስ ቆርበት እንዳዓበየ ክኸይድ ከሎ ናይ ጫማ ናይ ኮንጎ ትካላት ዳዕሩን ናይ ምልፋዕ ቆርበት ትካላት እንዳጠርነፈ እንዳዓበየ መጽኡ ስለዚ ኣብ ምዕባይ እቲ ትካል ትንእሱ ቆምስን ቆርበት ነበረ ተራ ወልዳት እዚ ዝበሃል ኣይኮነን ብተወፋይነቱ ደቂሱ ይሓድርኒ ኣብ ምስራሕ ኣባላት ኣብ ምዕላይ ኣባላት እውን ሰልችው ኣይፈልጥኒ ብኸምኡ ደረጃ ድማ ኣብዚ መወዳእታ ዝበፅሐ ደረጃ ክበፅሕ ዝኽኣለስ ኣላ ወልዳት እዩ ትካል ወልደ ስላሴ ዳርጋ ኣቦና እዩ ንሕና ክንስለፍ ከለና ኣዚና ንኣሽቲና ነርና ኣብዚ መወዳእታ 75 ኔና መፂና ሽዑ ከም መንእሰያት ደቂ 18-19 ዓመት ንኸውን ሕጂ ወልደ ስላሴ ኣብ ኢደ ስራሓት ዳርጋ በይኒ ፀኒሕና ገለ ክልተ ኣባላት ከኣኒ ምስኡ ነይሮም ክብገስ ከሎቲ ኢደ ስራሓት ተኣሲሩ ስለ ዝነበረ ወልደ ስላሴ ኣብ ወርሒ 275 ወፂኡ ኣብ ወርሒ 875 ካ ናብ ኢደ ስራሓት ተጸንቢሩ ሕጂ እቲ ኢደ ስራሓት ኣብዚ ክብገስ ከሎ ኣዝዩ ትሑት ዓቕሚ ወላ ከም ኢደ ስራሓት ዝበሃሉን ክጥቀስ ዝከኣል ኣይኮነን ነይሩ ዳሓር ኣብዚ 75 ግን እግሪ ተኽሊ ኢደ ስራሓት ክቆም ኣለዎ ስለ ዝተባህለ ብገለ ውሑዳት ኣባላት 6 ኣባላታ ክልተ ኣካላት ክቆማ ከም ዘለዎን ክግበር ከሎ ወልደ ስላሴ ከዓ ከም በይኑ ሓደ ሰብ ናይ ጫማ ምስራሕ ክእለት ዝነበሮ እሞ ዜሩ ኣብ ሜዳ ከገልግሎ ዝኽእል ከዓ ዕጥቂ ክሰርሕ ንዕጥቂ ዝምልከት ንኣፅዋራት ዝምልከት ቴንዳ መሳሊ ድዩ ካልእ ክዳን ዝግበረሉ መከላኸሊ ንከምዚ ዓይነት ምስ ወታደራዊ ስራሕ ኣብ ሰውራ ከገልግል ተባሂሉ ዝተመደበ ኣባል እዩ ነይሩ ተበግሱ ኣብዚ ንወልደ ስላሴ ክትሪኦ ከለኻ ምስቲ ዓብዪ ዕድመ ኣዝዩ ድሌት ዘለዎ ልክዕ ከም ንእሽተይ መንእሰይ ኮይኑ እዩ ዝንቀሳቐስ ውዕዩ ንሓደ ነገር ክገብር ከዓ ብቁልጡፍ ብምህዋኽ ዝሰርሖ ሰብ እዩ ነይሩ ሕጂ ንሕና ንኣሽቲና ንፈልጦ ነገር የለን ግን ኣብቲ እምነት ናይ ጉዕዞ ናይ ሰውራ ከዓ ኣዝዩ ፅኑዕ ኣረኣያ ዝነበሮ ቃልሲ ዝባባ ሓይልታት ተቃሊሱ ንናጽነት ከምጽእ ይኽእል ዝብል እምነት ከዓ ሙሉእ ብሙሉእ እምነት ዝነበሮ ሰብ እዩ ስለዚ ኣብ ምምልማል ናይ ተጋድልቲ ዓብዪ ተራ ዝነበሮ ኣባል እዩ ኣብ ውሽጢ ሕጂ ብዓይኒ ስራሕ ጥራሕ ዘይኮንካ ትሪኦ ብኣብ ምምልማል ተጋድልቲ ምምሃር ምስትምሃር ጽንዓት መሓዝ መትከልታዩ መርገጽ እንታዩ እንዳበልካ ውድባው እምነት ከጥር ከም ዘለዎ ምግባር ኣብ ወዲ ሰብ ዓብዪ ተራ ነይርዎ ዝገብርን ዝመርሕን ተባዕ ውፉይ ንዝኾነ ይኹን ሰብ ሞራላዊ ስንቂ እናሃበ ጉዕዞ ናይ ሰውራ ነዊሕ እዩ መሪር እዩ ተጻዋርነት ክህልወና ኣለዎ እንዳተባሃለ ዝስራሓል ዝነበረ እዋን እዩ ምናልባት ሕጂ ክትዛረበሉ ዝቐለለ ኮይኑ ይስማዕ ቀሊል ኮይኑ ይረአየካ ኣብቲ ናይ ሽዑ እዋን
بتكبر كتير أقول لها جن أزيو كبيت تنكر زخانة خناتات كتحلفوا زي تخيل زمثل أواني سلازم خالد من قد انتهز قبل دره ولد ثلاثة نزيك أرز مثل سي كأرز قبر ذي نبري ተጋራላይ ወልደ ስላሴ ቅድሚ ሜዳ ምውጽኡ ኣብ ኣስመራ ካሰላዮ ብምንባሩ ኣብታ ኣብ ማእከል ከተማ ተደኪና ዝነበረት እንዳ ጫማ ዱካኑ ጫማታት እናሰርሐ ናብርኡ ይመርሕ ነበረ ዱካኑ ግን ድራደቁ ዝምእረላ ጥራይ ነበረትን ንሱ ብዝሓደሮ ርሱን ሃገራዊ ስምዒት ኣባል ሓፋሽ ውድባት ኮይኑ ይሰርሕ ስለ ዝነበረ ዱካኑ መወደቢት ኮይና ተገልግል ነበረት ኣብ ማእከል ከተማ ብምዃና ድማ ንጥፈታት ሓፋሽ ውድባት ዝያዳ ኣገዳስነት ነበራ ኮይኑ ግና ንጥፈታት ተጋራላይ ወልደ ስላሴ ኣብ ዓይን ጸላኢ ወደቐ ኣብቲ እዋነቲ ዝነበርናሉ ማሕበር ሸውዓተ ትበሃል ነራ እዞም ማሕበር ሸውዓተ በጀካ ሸውዓተ ፍጹም ኣይተረኸብና ነርካ ድሕሪ እዚ እንታይ መፅኡ ቤት ገርጊስ ኣኼባ ገበሩ بعلي أتولى على إبراهيم سلطان كاو مسكدنا أو متيو ثلاث بالنا الشيطان كاب أقروني تحتي كلهم كرددوا قالي أنا بيت كركش قالي أنا يعرب الرواع قالي أنا اسمرا فعبتني له دريو نسنه ما صرت تمتيا ما صرت خادم ما صغا خمسة خادم أنا إذا تقولوا هذا لكم ما يفلتني مسمار حيطتني قال حيطتني نمبر إذا تقولوا هذا لكم تفلت أنا قر يبلي يلن بلدا هذا محراج نيركم زد قبر لهم سنير نساتهم زخلوا كبدي قري قلت إلى خيدو ما انتي تدلنا انتي حق تذارب كذي اتحقد انا قريكم اي اوانفون او غطاقين نصدقهم او نسنبل شعو او حمش دعمت فريدومني بعل ورق عشرارا بخري عمبا وريترا برار السماي امرا كلاتهم نمبسا زارم عدل ويبقى الورق الشرارة بخري عمبا ويترا برار السماي أمرا كلاتهم نمبسا زارم عدل بتحري مأسرتن كبين مغرفتن تغارلاي ولد سلاسم ቃልሱ ኣብ ሜዳ ብምውፃእ ክቐፅሎም በዓልቲ ቤቱን ደቆን ገዲፉ ንሜዳ ኣምርሐም ናብ ህዝባዊ ሓይልታት ብምፅምባር ስሩዕ ታዕሊም ድሕሪ ምውሳድ ድማ ንዝነበሮ ናይ ጫማ ምስራሕ ክእለት ኣብ ግምት ብምእታው ኣብ ኢደ ስራሓት እንዳቆርበት ተመደበ ኣብቲ ግዜ ህዝባዊ ግንባር ንኣገዳስነትን ኣድላይነትን ኢደ ስራሓት ኣብ ሰውራ ኤርትራ ብምርዳእ ክፍልታት ንምቋም ዝዳለወሉ ዝነበረ ግዜ ብምንባሩ ተጋዳላይ ወልደ ስላሴ እውን ብዝነበሮ ሞያ ኣብ ምምስራትን ምምዕባልን ኢደ ስራሓት ናይ ትውድብ ዓበተራ ተፃወተም ካው ብእግርና ሰለስተ መዓልቲ ሳህላቲ ወዝሞቱ ነይሮም ወላ ዝሞቱ ነይሮም ብጥሜት መንገዲ ዝበይዝዎ ካው ክንደይ ፈተነ ግና በጋጣሚ ሓየለ ዘይኮንኩ በጋጣሚ ናይ ዋህታ ስለ ዝነበርኩ ንኣነ ገለ ይኮንኩ ድሕሪ ታዕሊም ካብኡ ተውዚዕ መፅዩ ድሕሪ ተውዚዕ መፅዩ ወልደ ስላሴ ግረ ማርያም ዝበሃል እዚኦም ንግዜኡ እዚ ዕጥቀ ሰሪሕኩም ኢሎምና
كاو صنحنا انتهيت بالله للي إسراخنا أو عد كان صافي كلان صافي وما حجدا انتهم ماكينة ما طلعوا كونغو صرحينا قلت هذا شنجرو زي قفي كابزي زي سبب بعته ومنا وخدنا نصرح يستحقاك قربا بحصاون بطمي كبدخاب وعلى سمي حارور بطمي كبدخاب وعلى سمي حارور تميت الشيخ مرور هو متك الحيان ጫማ ኣዝዩ ኣገዳሲ ቀረብ ተጋዳላይ ብምንባሩ ኣገዳስነቱ ኣዝዩ ልዑል ነበረ ስለ ዝኾነ ድማ ህዝባዊ ግንባር ብዙሕ ወጻኢታት ብምግባር ኣብ ሜዳ ባዕሉ ዝሰርሖ ፍርያት ኮንጎ ንምድላው ስርሒት ኮንጎ ማሽን ዘምፀ ብፍርያታ ድማ ጠለባት ተጋደልቲ ንምምላእ ቃልሳ ጀመረት እዛ ማሽን እምበኣር ዝኣረገ ኮንጎ ጥሒና ሓድሽ ጫማ ተፈርብ ብምንባራ ምእካብ ዝኣረገ ኮንጎታት ኣገዳሲ ነገር ኮነ ተወሳኸቲ ካብ ተጋደልቲ ዝእከብ ዝነበረ ዝኣረገ ኮንጎታት ድማ ኣቶ ወለስላሴ ናብ ጎረቤት ሃገር ሱዳን ብምኻድ ኣብ ፍቕሩ እንዳጓሓፍ እናኸለሉ ዝኣረገ ኮንጎ ኣብ ምድላይ ተዋፈሩ ካብኡ ሽዑ ዛ ኮንጎ ምስ መፀ እዚ እቲ ኮንጎ ኦሪጂናል ኣይኮነን ነይሩ እንታይ ዳ መቸም ንዓና ሰኣቢና ሂዳ እንታይ መፍትሒኡ ኣረጊት ኮንጎ እምበኣር ትለን ተባሂልና ካብኡ ኣነ ኸይደ ንዓኻ ንዓ ኢሎም ንዓይ ወሲዶም ንሱዳን ኣብ ሱዳን ጓሓፍ ከምዚ ጓሓፍ ኣብኡ ኸይደ ኣርዮ ምፅአ ብድሕሪኡ ከዓ እቶም ድሕሪ ይነበሩ ከዓ ከምኡ እንዳበሉ ኸዱ ነር ወኒ ኮሎ ወለይ እዚ ስምባሪን ነድርጋ ናይ ብሓቂ ጠቅም እዩ እዚ ዓይኖም እንዳረኣዩና ዝጉሕፍዎ ረብል ነረ ኣሓር ካብኡ ግና ምስ ተረኽበ እንሄድርጋላሲ ንሕና ኣነ ከምዚ ዝብለካ ድሓር ተሓጒሸ ቅድም ሕማቕ ስምዐኒ ድሓር ግና ተሓጒሸ ኣብ ውፅኢቱ ምስ ሪኹ ኣሪኻ ተእክቦ እንስኡ ሰለስተ ማኪና ድን ገለ ዝኾነ ፅዒና ንመፅእ እቲ እታ ሽዳ ኣብ 79 ኣትያ ስርሓ ኣብ ስዋ ክንያ ጀሚራ ጥረ ነገር ድማ ሒዛቶ ድመፀት ነይሩ እቲ ጥረ ነገር ሒዛቶ ድመፀ ግን ኣዝዩ ልምሉም እዩ ነቲ ናይ ሜዳ ኣገልግሎት ቁሩብ ተኣሽሚ ብቐሊሉ ዝቕደድ ሸተት ዘብል እውን ነይሩ ቀልጢፉ ርሃፅ ስለ ዝገብር ሕጂ ካብ ስራሕ ድማ ተመክሮ ትለምድ ኢኻ ካብቲ ተመክሮ እንታይ ተሓሲቡ ነቲ ዝነበረ ጥረ ነገር ኣረጊት ኮንጎ ኣሪኻ ሓፂብካ ቆሪፅካ ጥሕንካ ከም ዝሕወስ ንምግባር እዩ እንተኣሽሙ ስለዚ እዚ ክግበር ተኮይኑ ጥረ ነገር እዚ ኣረጊት ሽዳ ክእከብ ነይርዎ ብዘይካ እቲ ካብ ተጋዳላይ ሓድሽ ኮንጎ ሂብካ ኣረጊት ኮንጎ ምእካብ ካብ ሱዳን እውን ክመፅእ ነይርዎ ስለዚ እቲ ቀዳማይ ንሱዳን ተለኣኸ ወልደ ስላሴ ነይሩ እቲ ኣረጊት ኮንጎ ኣኪብካ ምምፃእ መበገሲኡ ወይ መሰራቲ ናይቲ ካብ ሱዳን ከድካ ኣብ ጉሓፍ እንዳኣረኻ እንተኣሽሙ ምእካብ ኮንጎ ወልደ ስላሴ ጀሚርዎ ድሓር ወዲ ጃብር ቀፂልዎ ማለት እዩ ቋንቋ ዓረብን ባህሊ ዓረብን ባህሊ ሱዳንን ፅቡቕ ስለ ትፈልጥ
ኣሮት መግዛእቲ ንምእላይን ህዝቢ ኤርትራ ካብ ዓመፅቲ ናፃን ምውፃእን ዝቃለስ ዝነበረ ተጋዳላይ ናፅነቱ ክውን ንምግባር ኣብ በረኻታት ሰፊሩ ዝቃለሰሉ ዝነበረ ህሞት ቀረብ ስንቂ ብሓፈሻ ቀረብ ሽዳ ድማ ብፍላይ ኣገዳስነቱ መዳርግቲ ነበሮን ሓደ ተጋዳላይ ምስ ዕጥቁ ምስ እቲ ብረቱ ጠጠው ተቢልካዮ ብጀካ ታናብሱ ኩሉ ኢደ ስራሓት ዋላ ታጓል ንስተይት እውን እንታይ ማለት ጓል ንስተይት ኣብ ልዕሊ እቲ ናይ ወዲ ተባዕታይ ክዳን ገለን ረጅን ሞዴስን እውን ስለ ዘለዋ ኢደ ስራሓት ካብ ጫማ ስረ ዕጥቂ ብረቱ ኩሉ ግዜ ኢደ ስራሓት ዘማልኦ ዝነበረ ጠለባት ወላ ንኩለን ትካላት ናይቲ መንግስቲ ክንቀሳቀሳ ዝገብር ንሱ እዩ ኤሌክትሪክ እንተደልዩ ንሱ ይድኸይድ ቤት ፅሕፈት ክሰርሕ ተኮይኑ ጣውላታት ንሱ ይደቕር ተጋዳላይ ዘድልዮ ንዋት ክረክብ ተደልዩን መመንጨው ኢደ ስራሓት እዩ ነተን ካልኦት ትካላት ክሰርሓ ዝገብር እውን ንሱ እዩ ነይሩ ፍርያት ናይ ሽዳ ሓደ መሰረታዊ ፍታሕ ኣብ ውሽጢ እቲ ውድብ ምንባሩ ተገዚኡ ዝመፅእ ካልእ ናይ ሽዳ መሳሊ እውን ኣዝዩ ውሕት የለን ምባል እዩ ዝምረፅ ማኪና ማሽን ናይ ሽዳ ኣትያስ ከመይ ጌርካ ሽዳ ክሰርሕ ከም ዘለካ እዚ መሰረታዊ ሕቶ ናይቲ ውድብ ሕቶ ነይሩ ትውድብ ብዝተፈላለየ መንገዲ ሽዳ ከም ተኣቱ ገይሩ ኣብ 79 መወዳእታ ኣትያ እዚ ኣብ ትሕቲ ቁፅፅርና ምስ ኣተወት እንታይ ይኽግበር ተሒዛቶ መፅያ ዝነበረት ነገራት መሳርሒ ከም መበገሲ ኣዝየን ውሕዳት እየን ስለዚ ሓደ ሙዞ ክሕሰብ ኣለዎ እንታይ እሱ ሽዳታት ተኣኪቡ ፍርቂ ጥሒንካ ሓፂብካ ምስኡ ሓዊስካ ከመይ ጌርካ ብዙሕ ሽዳ ክኾነልካ ከም ዘለዎ ምግባር ሕጂ ኣብዚ መደብ እዚ በዓል ወልደ ስላሴ ንኩሉ ከም ተመክሮን ከም ንሱ ዘለዎ ተበግሶን ኩሉ ግምት እቲኻ ካልእ ክነጥፍ ዝኽእል ንእሽቶ ዕድመ እዩ ዝፈልጦ ጉዳይ የለን እሱ ግን ተፃዋርነቱ ተመክሩ ምስ ካልእ ከባቢ ናይ ምልላዩ ኩሉ እዚታት ረቑሕታት ኣብ ግምት ኣትዩ ሽዳ ክእካብ ከም ዘለዎ ተገይሩ እሱን ካልኦት ኣባላትን እዚ ሽዳ እዚ ነቲ ሓድሽ ጥረ ነገር ተወሳኺ ክኾነና ኢልና ዝተገብረ እዩ ምናልባት ሽዳ ምእካብ ሕጂ ምስቲ ኣብ በዓል ሱዳን ከይድካ ምስቲ ፀሓዩ ምስ ሃሩሩ ምስ ፃሙኡ ምስ ማኪና ርኸባ ይትርከብ ምስ ኣብ ዝኾነ ጉሓፋት ኣቲኻ ክትእክብ ናይ ምድላይ ተበግሶ እዚ ኩሉ እዚ ክትሪኦ ከለካ ሕጂ ብኸምኡ መሰረት ተኣኪቡ ነቲ ናይ ሽዳና ብዝሒ ከመይ ጌርካ ክፈሪ ከም ዘለዎ ዝተገብረ ሓደ ብውፅኢት ናይ ስራሕ ክትሪኦ ከለካስ ዓብዩ ከምኡ ኢሉ ክዕውት ከም ዘለዎ ተገይሩ ሕጂ ንኣብነት ክጠቕሳ ዝኽእል ኣነ ኣብ ሻድሻይ ወራር እዩ ሻድሻይ ወራር እቲ ንክልተ ዓመት ፀላኢ ዝገዓረሉ እሞ ሰውራ ኤርትራኻ ናይ መወዳእታ የለን በቃ ዘብለሉ ሰዓት ምስ ኩለን ዓለማት ተሳሚዕኻ ምድምሳስ ዝብል እምነቲ ነይሩ ሰውራ ኤርትራ ግን በቲ ናይ ሓይሊ ፀላኢ ምግዓርን ፕሮፓጋንዳን ኣይተዳህለን ሕጂ ብዙሕቶ እዚ ሕቶ ናይ ጫማ እዩ ናይ ሽዳ እዩ ነይሩ ምስ ዕጥቅን ስንቅን ነርና ርክብ ዕጥቅን ስንቅን እንታይ ትገብሩና ተወራር ዳለሎ ንሕና ገለ ክንዳለሎና ገለ ይብሉ ወንሕና ብዘለና ዓቕሚ እዚን ጥረ ነገራትን ካልኦት ኣረጊት ጫማታት ሓዊስና ክሳብ 20,000 ከነዳሉ ንኽእል ኢና ምስ በልናዮም ገይሮም ዝተሓጉሶ ክነግረካ ይክእልኒ 20,000 እንተ ተዳልየልና እሞ ኣብኡ ከሎ ሻድሻይ ወራርሲ ፈሽሉ እዩ ተዓዊትና ኣለና ዝብል መደምደምታ በፂሖም ንሕና ነዚአን 20,000 ካብትን ካብዝን ኣተኣኻኺልና ኩሉ ዝግበር ጌርና ለይትን መዓልቲ እንዳሰርሕና ኣብታ ዝደልይዋ ግዜ ቀሪብና ኣርኪብናዮም ሕጂ እዚ ተራ እዚ ናይ በዓል መን እዩ እንተልካኒ ተራ ናይ በዓል ወልደ ስላሰን ካልኦት ብፆቱ ምስኡ ዝኸዱን ከምኡ እውን ሓፋሽ ህዝቢ ሓፋሽ ውድባትናን እውን ኣብ ግምት ዝኣት እዩ ምክንያቱ ሰውራ ኤርትራ ካብ ህዝቢ ተነፂሉ ዝኸይድ ኣይነበረን ዝያዳ ደገፍ ናይ ህዝቢ ቀፃልነት ነይርዎ ብዝኾነ ይኹን ንዋት ከዓ ደገፍ ከዓ ስጋዕ መወዳእታ ነይርዎ حراري
يقير ملاتات عقنو فرالك يكون كند معات تاريخ الصحافاش كتايو مسقعت أي أقتني يوتو زبط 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 نعبي وطعات ኣብዚ እዋን ተጋዳላይ ወለስላሴ ወዲ 85 ዓመት ኮይኑ ኣለዎም ቅድሚ 10 ዓመት በዓልቲ ቤቶም ብሞት ተፈላቶም እዮም ደቆም እውን ኣብ ኣሰር ኣቦኦም ብምስዓብ ሃገራዊ ግብኦም ኣብ ምፍፃም ይርከቡ ኣለዉ ኣብ መወዳእታ ድማ እዞም ትማሊ ኣርዑት መግዛእቲ ንምእላይ ዝቃለሱ ዝነበሩ ተጋደልቲ ናብ መንእስያት ዘመሓላልፎ መልእኽቲ ኣለዎም ወለስላሴ እንተመፅኻ ወዲ 85 ኮይኑ ኣሎ ንሕና ድማ ድሕሪኡ ነርክቦ ኢና ዘለና ولا بعد ما وين بقلقلت وين معارض منسيات حجيز خنصر حلو زخيل كونتات يلن سلازي تهاجر مسألة ركبات مات منسي سلازي تركب النسوم هانو ترديو كله تهاجر تطلبه طلبات ترديو قدالي يزلون مركبو لذي سب نبارس لذي يكونه إتي دسعب ولده أمركاب كحمق يبلون بكل ملكعته تمالي من إسات نيرنا لومي أبوتات لنا صباح بحاجتات كنكوننا سلازي تفطروا من إسات كل جزية نزه هاجر كأموات خينهم مجمرتا صنعات كل اللو أبرز صنعات سعرنياتات كنكونا لنا نثن سعرات سعر خاني بزي تصفى مقراص تبقسنا وستكا نقول لنجر إرتراح تقول خم دلوا أخذ كبر تكون كاس بكل مدياتا زفن فنسرح كه هاللوا إتكان نحوسك كسرح كم زلك مقباري إذا أنت تغيروا ترحيو إرترا مسكارو تهاجر سرينا إرترا خنبلا نخيل نودي سب وني زدية مالت كجبرية كسرها خمسة هوي نخص حوي أنا سخابلا أنا دحين كسرنيه سعد بدك نو أنا بديهم يعني سعدنا إذا أنا زفلته محل مسرته فقري كهلو الله ودسف سلذي كم سلذ قني كم بوتاتكم كم بحقوتاتكم إذا ذكوا عندي جواز تسوي لي تبيلي سلذي سعدكم كا لا اليوم نمن تقاليسهم نمن يلوات بيلهم نهاجرهم سخون قادمة هاجركم هيوتكم مالتي هيوتكم هاجركم هيوتكم كم زت أمينان ولا فقر هاجر قادمة وزورقه اللي وكله ورهاجر مش انت مهركا مش انت بالكا قليل يكون هاجري هاجر ناي كلها ناي ودي دول ناي قوالا دول ناي كلي دول ناي كلي دول نقول لها سقابت لها خنبريها مسميتك خاد ما خذكريها تتاريتم عسكو ملس يا ونتو سقاك لبس نحكي أسرحيو مريت كاملس نحكي أسرحيو مسال كاملس تزاريتم عسكو تملس يا ونتو سقاك لبس نحكي أسرحيو ندو مسال كاملس نحكي أسرحيو مريت